لمعنت نريهم نزرربنا بحبوق زبالاش يزلو شدشتا جيجاتات يوم إزوم جيجاتات بزحات سبات سلزي فلطو يقاقو يلوم يوم أب انترفيو سرح بوتا أب استفلاليو بوتاتات إزوم جيجاتات سلزي نفلطم كنبصح أب زقبقنا بوتا نخين بصح يقبرنا يوم عرسكم كتقيرو تدلي سبات إز فيديو نعاكم يوم سلام إز channel سنة لبوناي إز مدب سنة دقرهم دما أنا حفتكم ليداي نز channel حدش نتقنكم سبسكرايب قور قدامي زربها أنا إس خمس زراب بزحات سبات تحت النظر أي مسيلوهم ويدما سبات كين أفوهم بمسكا قدم حساباتهم مقلاتهم نزربهم بتحت واقع يقربوه زدما نتزم حلالف ملأختي حيل يطفئوا لطراي زي كونس اتسامع نعخذ اللو الرأيون كم زغير يقبر نقابلنت مبزحت جيزي بخمس صعب حركات يجمر من علبات الزبرة زلخو عشنت كخوني خيليو جن إلي أطل أنا بزح يفلتني جن اسك خمس قبل زرب حسب أيخونن جن ناتي ترايو من علبات كجاج خون خيليا أتقند مغنيات فرحيو سبات حسبنا تزيفت يومو أنا دقيق قدي ما يلكم نيران برنمبال كم مشفن نتقملو ويدما أزي تحت سبيل نخبال بملايز متسعتاتيو نسخة بعلخا أب حسابها متأمن تزيبلخا اتسمعك زلوسب بغامي أب حسابها كأمن يخيل حدا أزي تقام حساب الشنت كخوني خيلي الخان تجمير خيو سبات كم الشنت كريو ويمز تصبيو سبات بزعوا رؤسو متأمن زيبولن كل جزي قريتان نابل الزارب سب كسمعو أيدولين يوم أب كنت نزارب خت الناس بنتصورن بتبعت جمرو حسابها جيجا خوني خيليو إزي نبريو قندما جيجا تخون مثل كم زلك أمين كتزارب أب كندي أنا بزح يفلتني قد تبل بناتي الرأية ويكابتو سعزو هوبل أب كندي إزز برزلخو صبو أيكونني خون قد تبل حدا حساب لني نسدما إلخا أتصل قال كواغا زلو كخون قدم نس خواغا كتبولك حساباتها كبر فريات كم مخان متل بتصبو كيرها أربو تحتنا مالت رأسها مورال زي كونس نحق مخباريو سلازي دهر حج زربخا كتجمر خلخا يغريتا وي أيفلتني بنبال زي كونس حد أقدس حساب اللي بنبال جمرو كالاي نزررب سمرت بهارتات اللوي الخم حساب زررب ناي وحدة فوليات سباتو تطري أيكونن بزحات سبات صبو ناي زررب قلت منو مونان توريد خالوك تمت كم زلك يأمنو أنا سقبها ليه أنا كم عينته هو يبلين وين نسو بهر يتزارب سلزخون بنبال جزار اسم يقللو الزقن كاب حق زرحا غيو سبات زررب كبهار كله كل جزي زجدر زسحق وي ما خلا قلبو خذ سبتراي مسلم اتحققن زبلت تزاربتي ما بزحت جزي اتم هدعتن صني لمسمع سبات يوم زررب مدرخ ايكونن زررب دلدليو حسباتخن سمعتخن نملوات دما فولي بهر زي كونس كون عدلي تراي زدلي بزحت سبات نزرربون من مصبا إلهم زي بهريهم كلاوس يفتنو كم تسبع كخون لني وي كم تسبيت كوينك زارب لني تحسب خلخا زرربها زي السحب يخون سبات كابت تقوملك قالت نلعلي نتناتك حقنا من نت يمسفتو كم تمشكليتا مزوار بلمد زمص مزرابون بلمد زمص قلتيو نزرب تمرص بهارتات ألو الخم حساب كاب لممدخا يرحقك حدا سب حفرت كله يقليو ازي بهاريو جن اتحفرت نهالو بخامي تركم زلو علال كم زقبركم مهاري يقليو زبلت اكساب زمصني سق بلالني وي نزرب زبق قالات يبليني الخم حساب نزرب خا يقطلو صبو زرب مالت فصم قالات متقام زي كونس ركب مفتاريو سبات انتي كم زبل خايم كرسعي اليوم جن كمي كم سمع خايم فصيما ما يرسعون تعذبخون صبو زارب سبات كتعذب خلخا نساتهم يقاقيو يتباتون زربا يطفؤون كم زخونه استوعل فليليو نساتهم زعبوا يجنقون يوم ابت سبات كر انا انتي كبلالن كام مبال از زارب زلو سب انتي سمعلو نام مبال تسغاغر تخرتخا كاب راسخا نابت كال سب كقير خلو اتبهريخا ايفقدني زبل فرحي طفئ نزرب تمرص بهارتات اللو الخام حساب نرأسخا عبيت مأثرت مئتا مالتيو زررب نخل سبيو نسخا من نتخحسخا بقنعنان بتحتنان كتقرب خلخا كاب سخون تواسقن العلين قوس الزراب تخون زررب تو هو زي كونس دليتيو سالساي دس بل زررب كقبرالني الخام حساب حادثب دس بل ويمسط زررب تراي كقبرالني الكتشنا خلو اتزررب كاب تقند علام يوصل اسعلا ركب مفتار كخون خلو نحنا قد نامنا نغيرو كل جزي دس برك تخون مست سعر او مرخ عرفتي سن قصيله انت زسح ነገር كزاربلني الزبل خور دس يلوم دخون እና بالخ تجنا ازي صقط ز دما كابت زرب ببهراو منقد كم توصي جوركا اب كندي مست سب زلكا او وشط عمر 5 حسابات خطخات تخون
ኩሉ ግዜ ጥዑም ጥራይ ክትኸውን ምስ ትደሊ እቲ ሓቀኛ ስምዒትካን ሓሳባትካን ተቐብሮ ኢኻ ሰባት ምስ ሰብ እዮም ክራኸቡ ዝደሊ እምበር ምስ ፍጹም ሰብ ኣይኮነን ሓደ ግዜ ድኻም ጭንቀት ወይ ዘይተረድአካ ነገር ክትገልጽ ከለኻ እቲ ዘርርብ ዝያዳ ትርጉም ይረክብ እቲ ደስ ዝብል ክኸውን ጥራይ ዝፍትን ሰብ ግን ማእኸላይ ደረጃ ሒዙ ይተርፍ ህይወት ኩሉ ግዜ ሓንቲ ይኾነትን ሓዘን ኣሎ ፀገም ኣሎ ረዚን ክትዓሎ ደስ ዝብል ዝርርብ ጥራይ ክገብረልን ዝብል ሰብ ካብዞም ረዚን ትርጉም ዘለዎ ዕላላት ይሃድም እዩ እዚ ድማ እቲ ርክብ ዓሚቕ ከይኸውን ይዓግቶ ኣብ ዝርርብ ሓደ ግዜ ስቕታ ክህሉ ንቡር እዩ እቲ ደስ ዝብል ክኸውን ዝደሊ ሰብ ግን ነቲ ስቕታ ብዝኾነ ነገር ክመልኦ ይጋደል እዚ ድማ ዘይተደለየ ዘረባ ከም ዝዛረብ ወይ ዘይምስትዕላል ከም ዝሰፍሕ ይገብሮ ፀጥታ እቲ ሰብ ሃለ ነገር ንምስትንታን ዝውሃብ ዕድል ምዃኑ መርዳእ የድሊ ካብ ኣነ ናብ ንስኻ ትሰጋገር ኣነ ከመይ ይመስል ኣለኹ ካብ ምባል እቲ ሰብ እንታይ ይብል ኣሎ ናብ ምባል ተመለስ ዝበለፀ መሳጢ ዝርርብ እቲ ንሰባት ብቆንዕና ሰምዕ እዩ ተራ ሰብ ምዃንካ ትቐበል ኩሉ ግዜ ኣስሓቂ ወይ ጥበባዊ ክትኸውን ግዴታ ይብልኻን ተራ ዓላል ተራ ሰላምታን ሓቀኛ ስምዒትን ዝበለፀ ርክብ ዝፈጥር ምስቲ ስምዒት ይኹን እቲ ዝርርብ ዝሐዝን እንተኾይኑ ሓቢርካ ሕዘን ዘሕርቕ እንተኾይኑ ሕራቕ ዘስሐቕ እንተኾይኑ ድማ ሰሓቕ ዝርርብካ ምስቲ ኩነታት ይዛመድ እምበር ኩሉ ግዜ ጥዑም ክትኸውን ኣይትግበሮ ዝርርብ ከም ሓደ ውሓዝ ማ እዩ ሓደ ግዜ ሃዱ ይፈስስ ሓደ ግዜ ይፍልፍል ነዚ ኩሉ ኩነታት ብፀጋ ምቕባል እዩ ነቲ ዝርርብ ሓቀኛን መሳጥን ዝገብሮ ደስ ዝብል ክኸውን ኣለኒ ዝብል ፀቕጠውሩ ደሞ ምስቲ ሰብ ክህል ኣለኒ ዝብል ዕላማ ሓዝ ሽዑ እቲ ዝርርብ ብባህሪኡ መሳጢ ክኸውን እዩ ራብዓይ ኣብ ድኹም ጎንኻ ኣቓልቦ ምግባር ኣብ ድኹም ጎንኻ ምትኳር ንበዓልካ ምእሳር ማለት እዩ ኣብ ዝርርብ ከለኻ ሓንቲ ቃል እንተተጋጊኻ ወይ ድምፅኻ እንተተቀጥቂጡ ወይ ድማ ገለ ነገር እንተጠፊኡካ ንዓኻ እቲ ሕተት ኣዝዩ ዓብዪ ኮይኑ ይስምዐካ ሕጂ ክነቕፉን እዮም ከም ዘይፈልጥ ክፈልጡን እዮም ኢልካ ትጭነቕ እቲ ሓቂ ግን እቲ ስምዐካ ዘሎ ሰብ ነቲ ስሕተትካ ኣይሰዕለልን ክኸውን ይኽእል እዩ ወይ ድማ ከም ንቡር ሰብኣዊ ጌጋ ወሲዱ ይሓልፉ እዩ ንስኻ ግን ነቲ ድኽመትካ ብመጉልሕ መነፅር ስለትጥምቶ ንመላእ ዝርርብካ የፀልምዎ ኣብ ድኹም ጎንኻ ክተተኮር ከለካ ኣእምሮኻ ካብቲ ዘረባ ወፂኡ ናብ ውሽጥኻ ይጥሕል እቲ ሰብ ዝብሎ ዘሎ ኣይትሰምዖን ኢኻ ምክንያቱ ውሽጣዊ ድምፅኻ ኢድካ ይንቅጥቀጥ ኣሎ ክዳንካ ተቐዲዱ ኣሎ ወይ እንግሊዝኛኻ ድኹም እዩ እናበለ የጨንቐካ ስለ ዘሎ እዚ ድማ ካብቲ ዝርርብ ፋሕ ከም ትብል ይገብረካ ኣነ ክንትብተብ እየ ኢልካ እንተተጨኒቕካ ብርግፅ ክትብተብ ኢኻ ኣብ ድኽመትካ ክተተኮር ከለካ ትፈርሕ ምስ ፈራሕካ ድማ ተወሳኺ ጌጋታት ትሰርሕ እዚ ድማ ሓደ ናይ ጌጋ ዓንኬል ይፈጥር ኣብ ክንዲ ብዛዕባ ድኽመትካ ትጭነቕ ብዛዕባ እትመሓላልፎ ዘለካ መልእኽቲ ጥራይ ክትሓስብ ኣለካ ሓደ ሰብ ማይ ብጣዕሚ ክፀምእ ከሎ እቲ ማይ ዝሓዘሉ ብርጭቆ ተሰቢሩ ወይ ፅሩይ ምዃኑ ኣይግድስን እዩ ጥራይ እቲ ማይ ሃልዎ ዝርርብ እውን ከምኡ እዩ ሰባት ካባኻ ጥቕሚ ሓሳብ ምፅንዕናዕ ወይ ዕላል እዮም ዝደልዩ ንስኻ ግን ኣብቲ ሓሳብካ ተቕርበሉ መልክዕ ድምፅኻ ኣዘራርባኻ ትርኢትካ ጥራይ ክተተኩር ከለካ ነቲ ትሕሶ ተጥፍኦ ፍፁምነት ፍትው ኣይኮነን ሰባት ምስቶም ጌጋ ዝሰርሑን ድኽመቶም ዘይሓብኡን ሰባት ክዕልሉ እዮም ዝያዳ ቅሳነት ይስምዖም ፍፁም ክትኸውን ኣይትፅዓር ኣቓልቦኻ ናብ ደገ ግበሮ ብዛዕባ ርእስኻ ምሕሳብ ኣቋርፁ እሞ እቲ ሰብ ዝብሎ ቃላት ንምቁፃር ወይ ሕብሪ ዓይኑ ንምፍላጥ ፈትን ኣቓልቦኻ ናብ ደገ ምስ ዝኸውን እቲ ናይ ውሽጢ ጭንቀት ይሃድእ ድኽመትካ ተቐበሎ ገለ ነገር ተጥፊኡካ እዚኣ ጠፊኣት ንላ ወይ ብትግርኛ ክገልፆ ፀገም እንሓሰብ ኣሎ ብምባል ንነብስኻ ሓራ ይውፃእ ድኽመትካ ምስ ኣመንካሉ ንዓኻ መጥቃዕቲ ክኸውን ኣይኽእልን እዩ ኣብ ድኽመትካ ምትኳር ማለት ፀሓይ ኣላ ብርሃን ኣሎ ንስኻ ግን ኩሉ ፀሊም ኮይኑ ይርአየካ ድኽመትካ ንዝርርብካ ኣይገልፆን እዩ ድሌትኻን ቅንዕናኻን ግን ይገልፆ እዩ ሓምሻይ ዓርስኻ ምውድዳር እቲ ንዝርርብ ናብ ውድድር ዝቕይር መርዚ ብዙሕ ግዜ ምስ ሰባት ክንዕልል ከለና ብዘይፍላጥና ነቲ ዝብሎ ዘሎ ምስ ህይወትና ምስ ንብረትና ወይ ምስ ዓወታትና ነወዳድሮ እዚ ድማ ንዝርርብ ካብቲ ሓቀኛ ዕላምኡ ርክብ ኣውፅኡ ናብ ስነ ልቦናዊ ኩናት ይቕይሮ ሓደ ሰብ ፅቡዕ ዕረፍቲ ኣሕሊፈ ኢል ክነግረካ ከሎ ንስኻ ብቕፅበት ኣነ ደኣ ዝሓለፈ ዓመት ኢልካ ትጅምር ወይ ድማ ሓደ ሰብ ፀገም ክነግረካ ከሎ ናተይ ደኣ ዝገደዶ ኢል ትብል እዚ ዓርስኻ ምውድዳር ነቲ ሰብ ክትሰምዖ ካብ ዘይምላይ ዝመፅእ ኮይኑ ኣነ ካባኻ በልፅ ወይ ካባኻ ዝገደደ ተጎዲእ ንምባል ዝግበር ናይ ስልጣን ቃልሲ እዩ ብኣንፃሩ ድማ እቲ ትዛረቦ ዘለካ ሰብ ካባኻ ዝበለፀ ቃላት ዝበለፀ ትምህርቲ ወይ ሃብቲ ዘለዎ ኮይኑ ተሰሚዕካ ንርእስኻ ምውራድ ትጅምር እዚ ሰብ እዚ ክንዲ ዝፈልጥ እንተኮይኑ ኣነ እንታይ ክዛረብ ክእል ኢልካ ትፈርሕ እዚ ምውድዳር እዚ ንዓኻ ድምፂ ከም ትስእን ይገብረካ ዝርርብ ግን ናይ ማዕረ ሰባት ርክብ እዩ ነፍሲ ወከፍ ሰብ ድማ ናቱ ፍሉይ ዋጋ ኣለዎ
ምውድዳር ንሓጎስ ይሰርቆ ይበሃል ሓደ ሰብ ብዛዕባ ዓወት ክነግረካ ከሎ ንስኻ ምስ ርእስኻ እናወዳደርካ ኣነ ግን ከምኡ ኣይገበርኩ ኢልካ ክትሓስብ ተጀሚርካ እቲ ንዕኡ ክትሕጎሰሉ ዝግብአካ እዋን ናብ ናይ ቅንኢ ወይ ናይ ጣዕሳ ስምዒት ይቕየር ሽዑ እቲ ዝርርብ መቐረት ይስእኖ ኣእምሮኻ ኣብ ምውድዳር እንተሃልዩ እቲ ሰብ ዝብሎ ዘሎ ቃላት ኣይትሰምዖን ኢኻ ንስኻ ጥራይ ኣብቲ ኣነ ዝብል ዓንኬል ትሽክርከር ትህሉ ዝርርብ ድልድል ክኸውን ነይርዎ ንስኻ ግን ብምውድዳርካ ጌርካ መንደቕ ትስራሕ ኣለኻ ዝርርብ ውድድር ኣይኮነን ዕላል ማለት ሓደ ካብ ሓደ ዝበልፀሉ መድረኽ ዘይኮነስ ሓሳብ ንሓሳብ ዝተሓላለኸሉ ባይታ ምዃን ተረዳእ ነቲ ፍሉይነት ኣድንቆ እቲ ሰብ ካብኻ ተፈለየ ተመክሮ ወይ ብልጫ እንተሃልይዎ ከም ናይ ትምህርቲ ዕድል ውሰዶ እምበር ምስናትካ ኣይተወዳድሮ ንስኻ ፅቡቅ ጌርካዮ ኣነ እውን ካብኻ መሃር ኣለኹ ምባል ትብዓት እዩ ኣብቲ ሕጂ ዘሎ ሰባት ተኩር እቲ ሰብ ኣብ ቅድሚኻ ዘሎ ንመነቱ እምበር ንንብረቱ ወይ ንስልጣኑ ኣይኮነን ምስ ሰብኣዊ መንነቱ ተራኸብ ንዓወት ሰባት ኣኽብር ሓደ ሰብ ፅቡቅ ነገር ክነግረካ ከሎ ንዓኻ ከም ዝጎደለካ ጌርካ ይትውሰዶ ናቲ ዓወት ናትካ ኪሳራ ኣይኮነን ዓርስኻ ምስ ሰባት ክትወዳድር ከለካ ንርእስኻ ወይ ልዕሊ ሰብ ወይ ድማ ትሕቲ ሰብ ትገብራ ክልቲኡ ግን ካብ ሓቂ ዝረሓቀ እዩ ሓቀኛን መሳጥን ዝርርብ ዝመፅእ ንስኻ ፍሉይ ኢኻ ኣነ እውን ፍሉይ እየ ዝብል ኣረኣያ ምስ ዝህልወካ እዩ ንምውድዳር ኣወጊድካ ንምርዳእ ምስ ትመፅእ ዝርርብካ ትርጉም ዘለዎን ዘሐጉሶን ይኸውን ሻድሻይ ብደንቢ ዘይምድላው ከይተዓጠቅካ ናብ ዓውደ ግንባር ምእታው እዩ ዝርርብ ልክዕ ከም ሓደ ጉዕዞ እዩ ናብ ሓደ ቦታ ክትበፅሕ እንተደሊኻ ካርታ ክህልወካ ወይ ድማ ናበይ ትኸይድ ከም ዘለካ ክትፈልጥ ይግባእ ብደንቢ ዘይምድላው ክበሃል ከሎ ብዛዕባ እቲ ሰብ ብዛዕባ እቲ ቦታ ወይ ብዛዕባ እቲ ክትዛረበሉ ትደሊ ዛዕባ ምንም ሓበሬታ ወይ ሓሳብ ከይሓስካ ናብ ዝርርብ ምእታው ማለት እዩ ብደንቢ ዘይተዳለወ ሰብ ዝርርብ ንምጅማር ወይ ንምቕፃል ይፅገም እዩ ከመይ ኣለኻ ካብ ዝብል ሕቶ ሓሊፉ ዝቕፅል ዛዕባ ስለ ዘይብሉ እቲ ዝርርብ ቀልጢፉ ይመውት ቅድሚ ድልውነት ማለት ግን ንኩሉ ቃላትካ ምፅሓፍ ማለት ዘይኮነስ ኣብዚ ዕላል እዚ ክልተ ሰለስተ ዝርርብ ዝለዓል ነጥብታት ክህልውን ኣለዎም ኢልካ ምሕሳብ ማለት እዩ ምስ መን ትዛረብ ከም ዘለካ ብደንቢ እንተዘይተዳሊኻ ንሰባት ዝሃስዩ ወይ ዘይምጥኑ ቃላት ክትጥቀም ትኽእል ኢኻ ንኣብነት ኣብ ሓዘን ዘሎ ሰብ ምስ ሓደ ሓጎስ ዘሎ ሰብ ክዝግበር ዕላል ይፈላለ እዩ ብዛዕባ እቲ ሰብን ኩነታትን ንእሽቶ ሓበሬታ ምድላው ንዝርርብካ ትርጉም ይህቦ ብደንቢ ዘይተዳለወ ሰብ ኩሉ ግዜ ነቲ ዝርርብ ካልእ ሰብ ክመርሖ ይፅበእ እዚ ድማ ከም ተገዳስነት ዘይብሉ ሰብ ጌርካ ከም ትወስዶ ይገብረካ ዝርርብ ህያብ እዩ ሓደ ፅቡቅ ሓሳብ ወይ ሓበሬታ ሒዝካ ምምፃእ ድማ ነቲ ሰብ ምኽባር ማለት እዩ ቅድሚ ምዝራብካ ሓሳባትካ ብኣእምሮኻ እንተዘይኣለሊኻዮም ዘረባኻ ፋሕ ዝበለ ዝደጋግም ወይ ርእሲ ሓሳብ ዘይሓዘ ይኸውን እዚ ድማ ንሰማዕቲ ይሰልችዎም ብደንቢ ምድላው ማለት ነቲ ሓሳብ ኣፀቢቕካ መብሳል ማለት እዩ እቲ መን እንታይ ስለምንታይ ሕተት ቅድሚ ምስ ሰብ ምዝራብካ ምስ መን ይዛረብ እንታይ ክንዛረብ ንኽእል ዕላማ ዝዝርብ እንታይ ኢልካ ንርእስካ ሕተታ ፅን ኢልካ ስማዕ እቲ ዝበለፀ ድልውነት ቅድሚ ምዝራብካ ነቲ ሰብ ፅን ኢልካ ምስማዕ እዩ ካብቲ ንሱ ዝብሎ ቃላት ንስኻ እትዛረቡ ሓሳብ ክትረክብ ትኽእል ኢኻ ንፁር ዕላማ ይሃሊኻ ዝርርብካ ንምስሓቅ ድዩ ሓበሬታ ንምልዋጥ ድዩ ወይስ ንምፅንዕናዕ ዕላማኻ ምስ ትፈልጥ ኣዘራርብካ ብባህሪኡ ይዳሎ ብደንቢ ዘይምድላው ንዝርርብ ፋሕ ዝበለን ዘይምስጥን ይገብሮ ዝርርብ ልክዕ ከም ፅቡቅ ምግቢ እዩ ንምቕራቡ ግዜ ወሲድካ ክትዳለወሉ ኣለካ ቅድመ ድልውነት ምስ ዝህልወካ ምትእምማንካ ይውስኽ ዘረባኻ ይጥዕም ንሰባት ዘለካ ኣኽብሮት ድማ ይግለጥ ድልውነት ናይ ፅቡቅ ዝርርብ ፍርቂ ዓወት እዩ ንሎሚ ዘዳለኽልኩም መደብ እዚ መስል ኣብ ዝቐፅል ቪድዮ ብካልእ ኣገዳሲ ርእሲ ክሳብ ንራኸብ ሰላም ፅንሑ